ቴስቶስትሮን እቲ ሓደ ሆርሞን ደቂ ተባዕትዮ ካብ ደቂ ኣንስትዮ ዝፈልዮም ሆርሞን እዩ። በዚ ድማ ቴስቶስትሮን ክሕደኩም ከሎ ናይ ጓል ባህሪ ክህልወኩም ዝጅምር ማለት እዩ። እዚ ቀልዲ ክመስለኩም ይኽእል እዩ፣ ግን ደቂ ተባዕትዮ ናይ ቴስቶስትሮን ሆርሞን ክሕዶም ከሎ ኣብ ባህሪኦም ዝቀየር ቀልጢፎም ተናደድትን ስምዒታውያንን ዝኾኑ ማለት እዩ። ብዝገርም ኩነታት እዚ ናይ ቴስቶስትሮን ሆርሞን ምውሓድ ኣብ ዘየድሊ ቦታ ክረጉዱ ይጅምሩ። ኣብ ደረት ከባቢ ኣብ መቐመጫ ከባብን ክረጉዱ ይጅምሩ ማለት እዩ። ስለዚ እዚ ናይ ቴስቶስትሮን ሆርሞን ምውሓድ ማለት ንጾታዊ ርክብ ዘለኩም ድሌት ምቕናስ፣ ዓቕሚ ምንኣስ፣ ምንቕቓሕን ዘይብሎም ክትኮኑ ትጅምሩ። ቴስቶስትሮን ክሕደኩም ከሎ ናይ ህይወት ኳሊቲ እውን እዩ ዝቕንስ። ምትለኹሙን ደምዋል ይችገር፣ እቲ ዘርኢ ፈሳሲ እውን ይቕንስ፣ ድኻም፣ ዲፕሬሽን፣ ናይ ምስትውዓልን ምስትዋስን ዓቕምኹም እውን ይቕንስ እዩ። እዞም ምልክታት ክትሪኡ ከለኹም ምናልባት ይኣርግ ኣለኹ ግዲ ኢልኩም ተሓስቡ ትኾኑ ኢኹም፣ ግን እቶም ትበልዕዎም ምግብታት ናይ ቴስቶስትሮን መጠን ክቕንስ ይገብሩልኩም ይህልው እዮም። ካብዚ ንታሕቲ ድማ ናይ ቴስቶስትሮን ሆርሞን ክቕንስ ዝገብሩ ሕማቓት ምግብታት ንርኢ ዝኸውን። ሰናይ ጻንሒት። እቲ ናይ መጀመርታ ኤነርጂ ድሪንክስ እዮም። እዞም መስተታት ውሕድ ዝኾነ ቫይታሚን ዘለዎም እንትኾኑ ክትሰትይዎም ከለኹም ብሓደ ግዜ ብዙሕ ኤነርጂ ክህቡኹም ይኽእሉ እዮም። ብተደጋጋሚ ንዞም መስተታት ምስታይ ግን ናይ ቴስቶስትሮን መጠንኩም ብጣዕሚ ክወርድ ይገብር እዩ። ኣብ 2022 ዝተገበረ መጽናዕቲ እዞም ኣርቲፊሻል መስተታት ምዞም ናይ ተፈጥሮ መስተታት ኣብ ጎርማሳናት ዕድመ ንዝርከቡ ሰባት ከወዳድሮም ከሎ እዞም ኣርቲፊሻል ኤነርጂ ድሪንክስ ንዝስፐርም ባዕሉ ናብ ሕማቕ ዓይነት ስፐርም እዮም ዝቕይርዎ ማለት እዩ። ናብ ሕማቕ ስፐርም ይቕይሩ ክንብል ከለና እዞም ስፐርም ትክክለኛ ዕላምኦም ወይ ድማ ጥንሲ ክፍጠር ኣይገብሩን ማለት እዩ። ስለዚ እዚ ኤነርጂ ድሪንክስ ናይ ቴስቶስትሮን መጠንኩም ክቕንስ ይገብሮ ስለዘሎ ምስታይ ደው ክተብሉ ይግባእ። እቲ ካልኣይ ድማ ኣልኮል እዩ። ኣልኮል ስለዝሰተኹም ናይ ቴስቶስትሮን መጠንኩም ይቕንስ ማለት ኣይኮነን፣ ግን መዓልታዊ ካብ 2-3 ቢራ እናሰተኹም ኣብ ሰሙን ልዕሊ 8 ቢራ ምስ ትሰትዩ ብዙሕ መጠን ኣልኮል እዩ ዝኸውን ዘሎ ማለት እዩ። እዚ ድማ ናይ ቴስቶስትሮን መጠን ክቕንስ፣ ኣብ ጾታዊ ርክብ ክትደኽሙን መትለኹም እውን ክደክምን ከም ዝገብር እዩ መጽናዕትታት ዝሕብሩ። ኣልኮል ኣብ ሰብነት ንኽልተ ዋህታት ብምጉዳእ እዮም ናይ ቴስቶስትሮን መጠን ክቕንስ ዝገብሩ። እቲ ሓደ ላይዲክ ሴል እዩ። እዚ ዋህዮ ቴስቶስትሮን ኣብ ሲ ዋህዮ እዩ ክህሉ ማለት እዩ። እቲ ካልእ ድማ ሴትሮሊ ሴልስ እዮም። ኣብ ናይ ሓንጎል ኣካል ከኣቱን ፒቱትራሪ ዝበሃል ጽኪ ቴስቶስትሮን ንኸምርትን ዝገብር ዋህዮ እዩ። ስለዚ ኣልኮል ንዞም ዋህታት ክደኽሙ ብምግባር ቴስቶስትሮን ብበዝሒ ከይምረት፣ ኢነርጂኹም ክትሕትን ኣብ እዋን ጾታዊ ርክብ እውን ደካማታት ክትኮኑ እዮም ዝገብሩ ማለት እዩ። ስለዚ ብኩዕሾ ምክንያት ድዩ ዋላ ምስ መሓዙትኩም ክትዝናነዩ ከለኹም ትሰትይዎ መጠን ኣልኮል ክትቆጻጸርዎ ይግባእ ማለት እዩ። ሳልሳይ ድማ ናይ ኣዝርእቲ ዘይቲ እዮም። ንኣብነት ናይ ካኖላ ዘይቲ፣ ናይ ኣኩሪ ኣተር ዘይቲ፣ ናይ ፍረጡጥ ዘይትን ናይ ምሸሓሪ ዘይትን ምጽዋዕ ይከኣል። እዞም ዘይትታት ርግጸኛ እየን ሰላጣ ክትሰርሑ ከለኹም ከም ድረሲንግ ኣብ ዝተፈላለዩ ምግብታት ናቐባእኹም ትጥቀሙሎም ትኾኑ ኢኹም። ትጥቀሙ ዘለኹም ዶ ይመስለኩም ይኸውን? ግን ንዝተፈላለዩ ሕማማት ናይ ቴስቶስትሮን መጠንኩምን ኢኹም ትቕንሱ ዘለኹም። እዞም ዘይትታት ክትጥቀሙ ከለኹም ናይ መትለኹም ጥንካረን ኣብ እዋን ጾታዊ ርክብ ክሰንፍን ኢኹም ትገብሩ ማለት እዩ። ኣብ 2010 ዝተገበሩ መጽናዕትታት ከም ዝሕብርዎ እውን እዞም ዘይትታት ናይ ደም ዝውውርኩም እውን ክቕንስ ብምግባር መትለኹም ክሰንፍ እዮም ዝገብሩ ማለት እዩ። ራብዓይ ድማ ናይ እንጣጢዕ ዘይቲ እዩ። ናይ እንጣጢዕ ዘይቲ ኣብ ውሽጡ ብዝሓዞም ብዙሕ ናይ ኦሜጋ 3 ፋቲ ኣሲድን ኣብ ሰብነትና ናይ ሆርሞን ምምጣጥን ክህሉ ስለ ዝገብር ንብዙሓት ነገራት ጠቓሚ እዩ። ንደቂ ተባዕትዮ ብፕሮስትሬት ካንሰር ከይጥቅዑ እውን እዚ ናይ እንጣጢዕ ዘይቲ ጠቓሚ እዩ። ግን እዚ ዘይቲ ብበዝሒ ዝበልዑ እንተኾይኖም ናይ ቴስቶስትሮን መጠኖም ክቕንስ እዩ ዝጅምር ማለት እዩ። ምክንያቱ ድማ ኣብ ውሽጦም ብዙሕ ዝኾነ ሊግናን ስለ ዘሎ እዩ። እዚ ሊግናን ዝበሃል ውህድ ኣብ ሰብነት ቴስቶስትሮንን ናይ ዲኤችቲ ዝቕይር 5 ኣልፋ ሬዲክታክ ዝበሃል ሆርሞን ከይምረት እዩ ዝገብር ማለት እዩ። ናብ ዝለዓለ መጠን ቴስቶስትሮን ክቕየር ዝገብር ማለት እዩ። ብተወሳኺ እውን ፀጉሪ ናይ ኣወዳት ንኽበርሕ እውን ይገብር። ስለዚ ኣብዚ ክትውስንዎ ትኽእሉ ባዕልኹም ኢኹም ወይ ፀጉርኩም ክበርሕ
ናይ ቴስቴስትሮን መጠንኩም ክትውስኹን ኣብ ጾታዊ ርክቡን ጎዛት ክትኮኑ ወይ ድማ ጸጉርኩም ሙሉእ ኮይኑ ቴስቴስትሮንኩም ግን ዝወሓደ ክኸውንን ትምርጫ ንዓኹም ክገድፈልኩም ናይ ቴስቴስትሮን መጠን ክትውስኹ ተደሊኹም ግን ኣብ ክንድን ጣጢዕ ዘይቲ ናይ ቺያ ዘርኢ ክትበልዑ ይግባእ እቲ ሓምሻይ ድማ ሶይ እዩ ኣብ ኣሜሪካ ሶይ ናይ ብዙሓት ፕሮሰስድ ዝኾኑ ዝዕሸጉ ምግብታት ከይበላሸው ምእንታን ዝኣቱ ነገር እዩ ኣብ ግሮሰሪታት ንረኾም ዳርጋ 70% ፕሮሰስድ ምግብታት እዩ ህዝቢ ኣሜሪካ ካብ ዝምገቦም ዳርጋ 50% ዝኸውን ካሎሪ ካብ ፕሮሰስድ ዝኾኑ ምግብታት እዩ ዝረኽቦ እዚ ማለት ከይበላሸው ተባሂሉ ብዙሕ መጠን ሶይ እዩ ዝኣትዎም ማለት እዩ መጽናዕትታት ከም ዝሕብርዎ ድማ እዞም ብበዝሒ ንረኽቦም ዕሹጋት ስጋታት እቶም 40% ኣብ ኣሜሪካ ከም ዝስርሑ እዩ እዚ ማለት ንኸይበላሸው ሶይ ይኣትዎም ማለት እዩ ስለዚ እንድሕር ዳ ዕሹጋት ምግብታት ትጥቀሙ ኮይንኩም ሶይ ዝብል ከም ዘይብሉ ኣረጋጊጽኩም ክትገዝኡ ይግባእ ንስኹም ክትምገብዎ ዘለኩም ቫይታሚናት ፕሮቲናትን ብዙሕ ማዕድናትን ዘለዎም ምግብታት እዮም ናይ ሶይ ውጽኢታት ዝኾኑ ምግብታት ንብዙሕ ግዜታት እንድሕር ትበልዑ ኮይንኩም ናይ ቴስቴስትሮን መጠን ይቕንስ መትለኹም ይደክምን ደው ምባል ክትችገርን ይኽእል ማለት እዩ ከም ሶይ ዝመሳሰሉ ምግብታት ኣብ ውሽጦም ፕላንት ቤዝድ ዝኾኑ ኤስትሮጅን ዝሓዙ እዮም እዞም ፋይቶስትሮጅንስ ኣብ ሰብነት ናይ ኤስትሮጅን ሆርሞን ክውስኽ ብምልዓዓል ናይ ቴስቴስትሮን ሆርሞን ድማ ክቕንስ ይገብሩ ማለት እዩ ስለዚ ናይ ቴስቴስትሮን መጠን ክትውስኹ ምስ ትደልዩ ካብ ምግብኹም ሶይ ክትቅንሱ ይግባእ ማለት እዩ እቲ ቀፂለ ዝነግረኩም ከደንግጸኩም ይኽእል እዩ እንታይ ይመስለኩም ፋንድሻ እዩ ፊልምን ናርኣኹም ፋንድሻ ምብላዕ ደው እንተተብሉ ይሓይሽ እቲ ናይ መወዳእታ ድማ ሚንት እዩ ፐፐርሚንት ሱፐርሚንት ካልኦትን ምጽዋዕ ይከኣል እዩ እዚ ሚንት ናይ ቴስቴስትሮን መጠን ብምቕናስ ናይ ጾታዊ ርክብ ድሌትኩምን ክቕንስ ብምግባር ናይ ህይወት ኳሊቲ እውን ይቕንስ ሚንት ኣብ ብዙሓት ነገራት እናኣተና ንጥቀም ኢና ናይ ትንፋስና ሽታ እውን ጽቡቕ ይገብሮ እዩ ግን ንቴስቴስትሮን ብጣዕሚ ዝቕንሶ ስለዚ ሚንት ምጥቃም ደው ምባል ክትግደዱ ኢኹም ማለት እዩ መጽናዕትታት ከም ዝሕብርዎ እውን ከም ስፐርሚንት ፐፐርሚንት ዝመሳሰሉ ሻሂታት ናይ ቴስቴስትሮን መጠን ክቕንስ ይገብርዎ እዮም እዞም ሻሂታት ንደቂ ኣንስትዮ ብጣዕሚ ጠቐምቲ ክኾኑ ይኽእሉ እዮም ምክንያቱ ቴስቴስትሮን ክቕንሰለን ምእንታን ደቂ ተባዕትዮ ግን ክተወግድዎ ይግባእ ንሎሚ ዝሓዝናዮም ጠቓሚ ቪድዮታት እዚኦም ይመስሉ ነይሮም ብዛዕባ ቴስቴስትሮን ከመይ ጌርና ክንውስኽ ንኽእል ዝብል ቪድዮ ክሰርሐልኩም እንድሕር ትደልዩ ድማ ኣብ ኮመንት መጽሓፉ ቦታ ክትጽሕፉለይ ትኽእሉ ኢኹም ቀጻሊ ብኻሊእ ጠቓሚ ቪድዮ ክሳዕ ንራኸብ ሰላም